راديو إيرنا ناصا دمص إرتراويان علتاو زينا بقدام 30 مسكرم ኣብ እስራኤል ከተማ ናታንያ ኣብ መንጎ ደገፍትን ተቃውምትን ኤርትራውያን ዳግማይ ግጭት ተኻይዱ ኣብቲ ግጭት ሓደ ሰብ ብኻራ ተወጊኡ ክቅተል እንከሎ 8 ካልኦት ከቢድን ቀሊልን መጉዳእቲ ወሪድዎም ኣብቲ ኣጋጣሚ ዝተወስደ ተንቀሳቓሲ ስእሊ ከም ዘመልክቶ እቶም ኤርትራውያን ብወንበርን ኣእማንን ክደራበዩን ክበኣሱን ከም ዘርኢ እቲ ባእሲ ፖሊስ ጥይት ንላዕሊ ብምትኳስ ኣብ መንጎኣትዮም ከም ዘቋረፅዎ የመልክት ኣብቲ ግጭት ዝተቐትለ ኤርትራዊ መጀመርታ ተቃውሞ መንግስቲ ምዃኑ እኳ እንተተገልጸ ድሒሩ ብዝተገብረ መርመራ ግን ደጋፊ መንግስቲ ከም ዝኾነ ተጣባቂት ሰብኣዊ መሰላት ኤርትራ ወይዘሮ ኤልሳቤጥ ጭሩም ሓቢራ ኤልሳቤጥ ጭሩም ኣብ ገጻት ማሕበራዊ መራኸቢታት ከም ዝሓበረቶ እቲ ኣብ ክልል ናይ 30 ዕድመ ከም ዝነበረ ዝተቐትለ ሰብ ኣብ 4 ቆልዑት ምዃኑ ገሊጻ بعرب 29 ጥረውን ኣብ ደቡብ ከተማ ተል ኣቪቭ ኣብ ዝተኻየደ ካልእ ግጭት ክልተ ሰባት ብከቢድ ቆሲሎም ኣብ ሆስፒታል ተዓቂቦም ከም ዘለው ታይምስ ኦፍ እስራኤል ዝተባሃለት ማዕከን ዜና ሓቢራ ኣብ እስራኤል ዝርከቡ ኤርትራውያን ምድረ በዳ ሳሃራን ሲናን ሰጊሮም ብክንደይ መከራን ኣብቲ ሃገር ዝኣተወዮም መንግስቲ እስራኤል ድማ ከም ስደተኛታት ዘይኮነ ናይ ቁጠባ ፀገም ዘለዎም ወረርቲ ክብል እዩ ዝገልጾም ኣብ ሱዳን ኣብ መንጎ ክልተ ጀነራላት ዝካየድ ዘሎ ኩናት ሓድሕድ 5 ወርሑ ኣውፂሩሉ ብዘሎ እዋን ኣስታት 5,000 ሰባት ክቕተሉ እንከለው ሚልዮናት ድማ ካብ ቤት ንብረቶም ተመዛቢሎምን ተሰይዶምን ኣለው ጀነራል ሰራዊት ሱዳን ዓብደልፈታሕ አልቡርሃን ኣብ ዝሓለፈ ቅንያት ካብ ሃገር ወፂኡ ናብ ሃገራት ቱርኪ ደቡብ ሱዳን ቀጠር ግብፅን ኤርትራን በፂሑ ነይሩ ናብ ሕብራት መንግስታት ኣሜሪካ ብምጓዓዝ ድማ ንባይቶ ውድብ ሕብራት ሃገራት መደረ ስሚዑ እዚ ንጀነራል አልቡርሃን አንጻር መቀናቀንቱ ኣዛዚ ተወርዋሪ ሓይሊ ብርጋዴር ጀነራል መሐመድ ሐምዳን ዶጓሎ ዓብ ዲፕሎማሲያዊ ዓወት ነይሩ ገና መራሕ ሱዳን ከም ዘለውን ኣረጋጊጹ እዚ ስዒቡ ጀነራል አልቡርሃን ገና መራሒ ምዃኑ ካብ ተረጋገጸ ኩነታት ሱዳን ናይ ምፍታሕ ሙሉእ ሓላፍነት ክወስድ ካብ ሱዳናውያን ዲፕሎማሰኛታትን ማሕበረሰብ ዓለምን ጸቕጢ ውሕዘሉ ከም ዘሎ ኢስት ኣፍሪካ ተባሃለት ማዕከን ዜና ሓቢራ ጀነራል አልቡርሃን ብተወሳኺ ብሰራዊት ይኹን ብሓውሲ ምልሻ ተወርዋሪ ሓይሊ ኣብ ልዕሊ ህዝቢ ዝወረደ ገበን ከቃልዕ ጸውዒት ቀሪቡሉ ኣሎ ሃይቲ ኣብ ካሪቢያን እትርከብ ምስ ዶሚኒካን ሪፐብሊክን ብሓባር ኣብ ሓንቲ ደሴት ዝቆመት ንእሽቶ ሃገር እያ ዝበዝሕ ካብቲ 11.4 ሚልዮን ህዝባ ካብ ኣፍሪቃ ብኤውሮጳውያን ብፍላይ ድማ ፈረንሳ ብጊላነት ዝተወስዱ ኮይኖም ሃይቲ ነፃ ሃገር ካብ እትኸውን ልዕሊ 200 ዓመት ኣውፂራ ትርከብ ሃይቲ መጀመርታ ብጸለምቲ ዝቆመት ሪፐብሊክ እኳ እንተኾነት ብፖለቲካዊ ዘይርጉእነትን ባህርያዊ ሓደጋ ማለት ምንቅጥቃጥ መሬትን ህቦብላ ንፋስን ዝዓነወት ሃገር ክትከውን ቀሲብዋ እዩ ፖለቲካዊ ሃዋህው እቲ ሃገር ንምህዳእ ካብ ሕብራት መንግስታት ኣሜሪካ ክሳብ ብራዚል ክሳብ ህንድን ኬንኡን ዓቃብ ሰላም ወተሃደራትን ፖሊስን ተላኢኾም ዝኾነ ፋይዳ ኣየምፅኡን ኣብዚ ሕጂ እዋን እቲ ሃገር ዳርጋ ፍርቃ ብዕጡቃት ኣሸበርቲ በጋሚንዶታት እያ ተታሒዛ ዘላ እዞም ዕጡቃት ሰብ ኣብ ምቕታል ኣብ ምዕማፅን ምዝራፍን ዝተዋፈሩ እዮም ነዚ ንምህዳእ ውድብ ሕብራት ሃገራት ፀጥታ ሃይቲ ናብ ንቡር ንምምላስ ሃገራት ኣባላት ፖሊስ ክልእካ ድሕሪ ዘቕርቦ ፃውዒት ኬንያ 1,000 ፖሊስ ክትልእኽ ምዃና ሓቢራላ ፀጥታ ሃይቲ ድማ ምስ ፖሊስ ካልኦት ሃገራት ብምትሕብባር ብኬንያ ክምራሕ ምዃኑ ተገሊጹ እንተኾነ እዞም ምስ በጋሚንዶታት ናይ ምውጋእ ክእለት ንዘለዎም ፖሊስ ብራዚል ዘሐለሉ ዕጡቃት ብፖሊስ ኬንያ ክምከቱ ክሳብ ክንደይ ክውንነት ክልወይ ዝብል ሕቶ ኣልዒሉሎ ዝኸበርኩም ሰማዕትና ዜና ኣብ ተፈጺሙሎ راديو إيرنا ناصا دمص إرتراويان